ሰላም ሰላም፣ ከመይ ኣለኻትኩም? ደሓን ዲኹም? ያው ናብዚ ቻነል እዚ ሓድሽ ጀማራይ ብምዃነይ ብዙሓት ጉድለታት ክህልዉ ይኽእሉ እዮም። ከም መበገሲ ግን እዛ ናይዚ ሓድሽ ዓመት ናይ 2014 ዓመተ ምህረት ናይ በዓላትን ኣጽዋማትን መውፅኢ ብሓፂራ ኣነ ከም ዝተረዳእኽዋ በዚኣ ሸር ክገብረኩም ኢለ እየ። ያው መጀመርያ ባህሪ ሓሳብ ብጣዕሚ ሰፊሕ እንድዩ፣ ናይ ዘመን ቁፅሪ ስለ ዝኾነ፣ ዓመተ ዓለምን ዓመተ ምህረትን ደሚርና ንኣርባዕተ ክንከፍሎ ከለና መጠነ ራብዕ ዝበሃል ውፅኢት ይመፅእ እሞ ካብዚ እቲ ተረፍ እዩ ወንጌላዊ እንታይ ምዃኑ ንፈልጦ ማለት እዩ። ሕዚ ንኣብነት ናይ 2014 ና 5500 ዘመን ክንምሮ ከለና እዚ 7514 ንኣርባዕተ ክንከፍሎ ከለና መጠነ ራብዕ ማለት 1878 ይኸውን። ተረፉ ክልተ እዩ ማለት እዩ። ካብዚ ክንከፍሎ ሕዚ ክልተ ማለት ማርቆስ ማለት እዩ። ሓደ ተኾይኑ ማቴዎስ፣ ክልተ ተኾይኑ ማርቆስ፣ ሰለስተ ተኾይኑ ሉቃስ ይኸውን እሞ ሙሉእ እንድሕር ተረፍ ዘይብሉ ተኾይኑ ከዓ ዮሃንስ ይኸውን ማለት እዩ። ወንጌላዊ ንፈልጦ ብኡ እዩ። ካብ ድሕሪኡ እዚ ያው ባሕቲ ንምርካብ እውን ሸውዓተ ነካፍሎ እንዲና። እታ ዋና ግን ኣብዚ ኣበቅቴና መጥቅእ ካልኩሌት ክንገብር ከለና መጥቅእ ረኺብና ኢና። ናይ ኣጽዋማትን በዓላትን ውፅኢት ነምፅእና ነዚ ከዓ መጀመርያ ወንበር ክንረክብ እኒአና ማለት እዩ። ወንበር ማለት እቲ ዓመተ ምህረትን ዓመተ ዓለምን ተደሚሩ ናቲ ዓብዪ ቀመር 532 ነካፍሎ እሞ እቲ ዝተረፈ ተረፍ እውን፣ ዝተረፈ ተረፍ ከዓ ነቲ ንኡስ ቀመርና 19 ማለት እዩ። 19 ነካፍሎ፣ ካብኡ እቲ ናቱ ተረፍ እዩ ወንበር ዝበሃል ማለት እዩ። እና ከምቲ ትሪእዎ እዚ ንእሽተን ዝሞከርክዎ ባዕለይ፣ ወንበር 2014 ክድመር 5500፣ 7514 ን532 ክነካፍሎ ከለና 14 ይመፅእ ውፅኢቱ እሞ ተረፉ 66 ይኸውን ማለት እዩ። እዚ ከዓ ን19 ነቲ ንኡስ ቀመር ክነካፍሎ ከለና ውፅኢቱ ሰለስተ ይኸውን። ተረፍ ክንደይ ኣሎ ማለት እዩ? ትሽዓተ ተረፍ ኣሎ። ነዚ ሓደ ኣጉዲልና ሸሞንተ ንረኽቦ ወንበር ይበሃል። እዚ ወንበር እዚ መጥቅእና ኣበቅቴ ካልኩሌት ንምግባር ይጠቅም ማለት እዩ። መጥቅእ 19 ብሸሞንተ ነባዝሖ፣ ንዕኡ ከዓ ን30 ነካፍሎ። 152 ን30 ክነካፍሎ ከለና 50፣ ውፅኢቱ 50 ኮይኑ ተረፍ ክልተ እዩ። እቲ ክልተ መጥቅእ ክኸውን ኣለዎ ማለት እዩ። እቲ ዝተረፈ ኣበቅቴ እውን ከምኡ 11 ብሸሞንተ ተባዝሖ ከለና 88 ን30 ክነካፍሎ ከለና ክልተ ይመፅእ እሞ ተረፉ 28 ይኸውን ማለት እዩ። እቲ 28 እዚ ኣበቅቴ ይኸውን። ስለዚ መጥቅእና ክልተ ይኸውን ኣሎ ማለት እዩ። መጥቅእ ካብ 15 ንታሕቲ እንተኾይኑ ኣብ ወርሒ ጥቅምቲ እዩ ዝውዕል ማለት እዩ። ኣብ ወርሒ ጥቅምቲ ባሕቲ ጀሚርና ንቆፅሮ ማለት እዩ። እዚ መጥቅእ ዝውዕለሉ መዓልቲ ማለት እዩ። ስለዚ ናይዚ ዓመት መጥቅእ ክልተ እንድሕር ኮይኑ ኣብ ጥቅምቲ፣ ጥቅምቲ ከዓ ባሕቱ ሶኒ ይበሕት ማለት እዩ። ሶኒ ክበሕት ከሎ ሶኒ ሓደ፣ ሰሉስ ክልተ፣ ክልተ ሰሉስ እዩ መጥቅእና ዝውዕለሎ ማለት እዩ። ስለዚ መጥቅእና ክልተ እንድሕር ውዒሉ ናይ ሰሉስ ተውሳክ፣ ናይ ዕለት ተውሳክ ዝበሃል ኣለዉ። እዚ ቀጻሊታት እውን ኣብ ካልኦት እውን ሪኢኹሞ ትኾኑ ኢኹም። ናይ ዕለት ተውሳክ ዝበሃል ካብ ቀዳም ክሳዕ ዓርቢ ዘሎ፣ ቀዳም ሸሞንተ፣ ሰንበት ሸውዓተ፣ ሰኒ ሽዱሽተ፣ ሰሉስ ሓሙሽተ፣ ረቡዕ ኣርባዕተ፣ ሓሙስ ሰለስተ፣ ዓርቢ ክልተ እዩ። ስለዚ ናይ ሰሉስ ሓሙሽተ ክድመር ክልተ ሸውዓተ። እዚ ማባጃ ሃመር ይበሃል። ማባጃ ሃመር ማለት እዚ ነነዌ ዝውዕለሉ መዓልቲ እዩ ማለት እዩ። ስለዚ ነነዌ ናብ መጥቅእና ኣብ ጥቅምቲ እንድሕር ኮይኑ ኣብ የካቲት ከድና፣ ለካቲት ከድና ኢና ማባጃ ሃመር ነዕርፎ ማለት እዩ። ኣብ መስከረም እንተነይሩ ከዓ ናብ ጥሪ ይኸውን ማለት እዩ። ስለዚ ናይ ለካቲት ባሕቲ እንታይ ይኸውን ኣሎ ማለት እዩ? ሳኒታ ንጽባሒታ ናይዛ ጥቅምቲ ትኸውን ኣላ፣ ሰሉስ ትኸውን ኣላ ማለት እዩ። ሰሉስ እንድሕር ኮይና ካብ ሰሉስ ሸውዓተ ክንቆጽር ከለና ሰኒ ሸውዓተ መዓልቲ ሰኒ ነነዌ ትኾን ኣላ ለካቲት ማለት እዩ። ስለዚ ማባጃ ሃመርና ማለት ነነዌ ዝውዕለሉ መዓልቲ ማለት እዩ። ካብዚ ብምቕጻል ናይቶም ኣጽዋማት ተውሳኽ ተጠቒምና ዓብይ ጾም ሸውዓተ እንድሕር ኮይኑ ማባጃ ሃመርና 14 ንድምረሉ 21 ለካቲት ይኾን ኣሎ ማለት እዩ። ደብረ ዘይት ከዓ ሸውዓተ 11 ተውሳኪ ናይ ደብረ ዘይት ንድምረሉ ከለና 18 ይኸውን፣ እዚ መጋቢት ማለት እዩ። ሆሳዕና ክልተ እዩ ተውሳኩ፣ 9 ሚያዝያ ይኸውን ኣሎ ማለት እዩ። ስቅለት ሸውዓተ እዩ ተውሳኩ፣ 14 ሚያዝያ ይኸውን ኣሎ። ትንሳኤ ትሽዓተ እዩ ተውሳኩ፣ 16 ሚያዝያ ይኸውን። ርክበ ካህናት ሰለስተ፣ 10 ግንቦት ይኸውን ኣሎ። ዕርገት 18 እዩ ተውሳኩ፣ ቅድም ረኽና 25 ግንቦት ይኸውን። ጰራቅሊጦስ 28 እዩ፣ 7 እና 28 ክንደይ ይኸውን? 35 ማለት 5 ሰነ ማለት እዩ። ጰራቅሊጦስ እንኸውን እንድሕር ኮይኑ፣ ጾመ ሃዋርያት ከዓ 29 እዩ፣ 6 ሰነ ይኸውን ኣሎ። ጾመ ድህነት ተውሳኩ ሓደ እዩ፣ ሸውዓተ ክንድምረሉ ከለና 8 ሰነ ይኸውን። እዚ ናይ 2014 ናይ በዓላትና ጾማትን ዝገልጸልና ማለት እዩ። ብሓጺሩ እዩ። ሰላምን ራህዋን ያምጽኣልና። ጎይታ ተመስገን። Thank you.